ንትዕዝብቲ ኢና ተበጊስና። ካብ ኣስመራ ንሸነኽ ሰሜናዊ ምዕራብ 18 ኪሎ ሜተር ተጓዒዝና። እቲ ቦታ ጥንታዊ ታሪኽ ዝሓቖፈ በበይኑ ኣሰራት ዝሓዘ እዩ። ነቲ ታሪኻዊ ሸነኹ ዓሚቕ ስነ ቅርጻዊ ትሕዝቶታቱ ኣብ ዘለዎ ከም ዘለዎ ገዲፍና፣ ንሎምን ናብ ሎምን ዝካየድ ዘሎ ኮማዊ ንጥፈታት ናይቲ ቦታ ክንድህስስ ኢና መሪጽና። እዛ ዓዲ ሃዘጋ እያ ትበሃል። ኣብ ንኡስ ዞባ በሪኽ ድማ ትርከብ። ኣብዛ ካብ ጽፍሒ ባሕሪ 2400 ሜትሮ ኣብ ዘለዎ ብራኸ ተዶኪና እትርከብ ዓዲ ክልተ ወሓይዝ ይርከባ። ማይ ፈለጋን ማይ ጨዓን ተባሂለን ድማ ይጽውዓ። ኣብዛ ዓዲ ሓደ ዘደንቕ ናይ ምግራብ ስርሓት ክካየድ ጸኒሑን ኣሎን። እዚ ኣማዕዲናን ኣቕሪብናን እንዕዘቦ ኣብ ቀጽሪ ቤት ትምህርትን ቤት እምነትን ብዓቢኡ ድማ እዚ ኣብ ናይ ሓባር መሬት ናይዚ ዓድን ጎደቦ ዓድታትን ኣብ ዝርከብ ሰፊሕ ሄክታራት ማይ ኩዖ ደም ሰብኣይ ብህዝብን ተምሃሮ ክረምታዊ ማእቶትን ለሚዑ ናብ ዱር ተቐይሩ ዝርከብ ዘሎ ቦታ ብሕሩም ሕዛእቲ ክዕቀብ ብምኽኣሉ ነዚ ከባቢ ፍሉይ ግርማ ኣልቢስዎ ይርከብ። ኣግራብ፣ ቁጥቋጥን ሳዕሪ ማዕርን ኪኖ ክዳንን ስልማትን መሬት ምዃኖም ምቹእ ክሌማ ብምፍጣር ከባቢ ኣብ ምርግጋእ፣ ጠሊ ብምፍጣር ዝናብ ኣብ ምስራብ፣ ቦቡላ ዘራጊቶ ዶሮና ኣብ ምስባር፣ ብዓቢኡ ድማ ፍግረ መሬት ኣብ ምክልኻልን ማሕድሮ ስነ ህይወታዊ ብዙሕነት ኣብ ምዃንን ልዑል ግደ ይህልዎም። ወለዶታት ነናይ ገዛእ ርእሶም እጃም ኣልዒሎም እዮም ዝሓልፉ። እዞም ሎሚ እንነብር ዘለና ካብ ቀዳሞት ብዕዳ ዝተለቃሕናዮም ባህርያዊ ጸጋ ዓቂብናን ኣልሚዕናን ንዳሕረዎት ወለዶ ከነጽንሓሎም ግዴታን ሓላፍነትን ኣለና። ነዚ ሕመረት ማእከል ብምግባር እምበኣር እዮም ነበርቲ ዓዲ ሃዘጋ ናብ መንእሰያት ወለዶ ንምስግጋር ሓላፍነታዊ ዕማም ኣብ ምስልሳል ዝርከቡ። ብዘካይድዎ ዘለዉ ሰፊሕን ተመላላእን ንጥፈት ነቲ ደረት መገዲ መልክዕ፣ ነቲ ዓዲ ድማ ግርማ ዘልብሱ በበይኖም ዓይነት ፈልሲ ግራብ ይተኽሉ። ገረብ ህይወት እዩ። ህይወት ፍጡራት ድማ ይዕቀብ። ዝግባእ ናብየቱን ክንክንን ምስ ዝግበረሉ ኸኣ ረብሓታቱን ብልጫታቱን ይዛይድ። እቲ ዕላማ ምግራብ እዩ። እቲ ምግራብ ከኣ ጽርግያ ጽርግያ ኮይኑ ንዝመጽእ ሰብ ኩሉ ጽቡቕ ዓይኑ ዝርእየሉ፣ ካብ ቀላጥ መሬት ከኣ ምድረ በዳ ዝኸውን ቀጠልያ ንምርኣይ። ገረብ ከኣ ህይወት ወዲ ሰብ ስለ ዝኾነ፣ ንሕና በዚ መደብ እዚ ንኽንግርብ መዲብና ማለት እዩ። ስለዚ በዚ ኢና ንሕና ክንግርቦ ደሊና። በቲ ካልእ ጎኒ እውን ቀላጥ መሬት ጸኒሑ፣ ብጸላኢ ቀደም እዚ ኣባሊዕ ጥራይ እዩ ነይርዎ ቀደም ማለት እዩ። ኣብዚ ግዜ መግዛእትታት ከኣ ኩሉ ተበሪሱ ተቖጥቂጡ ስለ ዝነበረ፣ ንዕኡ ንሕና ናቱ ሕውየት ናይቲ መሬትና ክንገብር ስለ ዝደለና እዩ። ንሕና ሲ ክንግርብ ምስ ሓሰብና፣ ንእንዳ ሕርሻ ቀጥታ ከይድና ክንግርቦ ደሊና እዚ መሬት ምስ በልናዮም፣ እንዳ ሕርሻ ከኣ ብታሕጓስ ልቢ እዮም ተቐቢሎምና፣ ብዘይ ዕንቅፋት ማለት እዩ። ካብ ብዙሕ መደበራት ከኣ እዚ ካብ ንኡስ ዞባ ሽረ ጃቓ ሽማንጉስ ላዕላይ መጺኡ መደበር ፈልሲ፣ ካብ ንኡስ ዞባ በሪኽ ዓዲ ቁንጺ ዘሎ መደበር ፈልሲ፣ ካብ መርሓኖ ኣርባዕተ ቦታታት ናቑጣታት መጺኡና ማለት እዩ። እዚ ኸኣ ሚኒስትሪ ሕርሻ ብሓቂ ክፉት ልቢ ገይሮም ስለ ተቐበሉና እዩ ማለት እዩ። ብናቶም ውጽኢትን ናቶም ጻዕርን እዩ። ኣብቲ መደበር ፈልሲ እውን እሶም ደኺሞምሉ ስለ ዝጸንሓና እዩ። እቲ ዕቃቤታት ናቶም እዩ ማለት እዩ። እቲ ጻዕሪ ናቶም እዩ። እዚ ዓይነት ኩሉ ፈልሲ ናቶም ጻዕሪ እዩ። ካብ ናብ ኣኪቦሞ ስለ ዝጸንሑና እዮም። ስለዚ እንዳ ሕርሻ ኣኪቦም ዝጸንሑና ኸኣ ተሓጒሶም መጽዩ። ብውዕዩ ኸኣ ሓደ ነገር ከይተንከፎ፣ ናብ ሓደጋ ከይተጸላለወ ማለት እዩ፣ እቲ ፈልሲ ቀጥታ ናብ ቦትኡ ኣብጺሕናዮ ኣለና ሎም መዓልቲ ማለት እዩ። ኣግራብ ምትካል ጽቡቕ ድሌት ከንቅሎ ይኽእል። ድሕሪ ምትካል ዘሎ መስርሕ ግን ኣብ ሰናይ ድሌት ጥራሕ ዝምርኮስ ኣይኮነን። ሓያል ጻዕርን ዕቱብ ምክትታልን ሓላፍነትን ናይ ኩሉ ዜጋ ዝጠልብ ዕማም እዩ። ማይ ሽግር የብልናን። ኣብቲ ጥቓ ፈልሲ ኣብኡ ኣሎ ነቑጣታት ናይ ማይ። ነብሲ ወከፍ ከኣ ንሓደ ሰብ ሓንቲ ገረብ ክወሃብ እዩ። ከመይ ገይሩ ከም ዘዕብያ ከኣ ናቱ ሓላፍነት እዩ። ተጠያቒ ናታ ከኣ እዩ። ብኸምዚ ውዕል ኢና ኣቲናዮ። ዋላ ንሚኒስትሪ ሕርሻ ክንነግራ ከለና ብሓላፍነትና ክንሕተት ካብዛ ሰዓት እዚኣ፣ ካብ ሎም መዓልቲ ማለት እያ። ካብዛ ሎሚ መዓልቲ ተሓተቲ ኢና። ተሓተቲ ክንከውን ከኣ ግቡእና እዩ። ሓንቲ ገረብ ህይወት ሰብ እያ። ናይ ዓመት ረሃጽ ከኣ ኣብ መደበር ፈልስና ንብሎ ማለት እዩ፣ ናቑጣና። ስለዚ ነብሲ ወከፍ ሓንቲ ገረብ ንሓደ ሰብ እያ። ማይ ከኣ ሽግር የብሉን። እቲ ብዓይንኹም ሪኦሞ ኣለኹም እቲ ናቑጣ ካርትሽ ከማን ዝበጽሖ እዩ። ግን ነናህና ምስ ሓዝና ካብ ነብሰይ ጀሚርካ ሓንቲ ገረብ ተኺለ ኣለኹ፣ ብኣ ገይረ ከኣ ሎም ምሸት ድያ ዋላ ጽባሕ ኣንጊሀ ክሓጽራ እየ። ማይ ከኣ ናተይ እዩ። ሓባራዊ ስራሕ ሓደ ካብ ብሉጽ ማሕበራዊ ያታ ሕብረተሰብ ኤርትራ እዩ። ኮም ጥምረት እዩ። ኮም ውህደት እዩ። ተሳኒኻ ምስጓም፣ ንዝሓየለ ርኢኻ ምስዓብ፣ ብሉጽ ንምስራሕን ምፍጣርን ቅዱስ ቅንኢ ዘሕድር ማእከል ኣይብጻሕንን ይምልከተንን ዝብል ምንጪ እዩ። ተወዲብካ ዝዕመም ናይ ሓባር ዋንነት ዝድርኽ፣ ብዓቢኡ ድማ ንያታ ማእቶትን ባህሊ ስራሕን ዝኹስኩስ እዩ። ኮማዊ ሰረት ንብሎ ዘለና ንምግራብ ሓደ ተመክሮ ኣለዎ። ብኮማዊ ሰረት ገይሩ ብእኩብ ስለ ዝሰርሕ ህዝብና ኣንዳዕዲዑ ዝፈልጦ ነዚ ማለት እየ። ክጽግሞ ዝኽእል ነገር የለን። ከምኡ ስለ ዝኾነ ኸዓ ንሕና ነዚ ሓበሬታ ምስ መጸና ብደቂ ኣስመራ ድዩ ብድልየት ዘለዎም ጽቡቕ ዝርእዩ ምስ በሉና ንሕና እውን ህዝብና ነጊርና ስለ ዝጸናሕና ኣዝዩ ብፍሕሹው ገጽን ብድልየትን እዩ ተቐቢልዎ ማለት እየ። ነዚ ኸዓ ኣንዳዕዲዑ ስለ ዝፈልጦ ህዝብና ብሓባር ምስራሕ ስለ ዝፈልጥ እቲ ኮማዊ ሰረት ንብሎ ብታሕጓስ እዩ ተቐቢልዎ። ከም ዝሪኦሞ ኸዓ እዚ ኩሉ መንእሰይ ቦሎንቲ እዩ መጺዎ ማለት እዩ። ስለምንታይ እንድሕር ኢልና ቀላጥ መሬት ክርኢ ስለ ዘይደሊ፣ ምግራብ ስለ ዝደሊ ማለት እዩ። ቁም ነገር ናይ ገረብ ኣፍልጦ ስለ ዘለዎ። መንእሰያት ሃዘጋ ንውዳቤታቶም ብዝጥዕም መገዲ ኣብ ኩሉ መዳያት ንጥፈት ንኽዋስኡ ብጋንታታት ማእቶት ቆይሞም ይርከቡ። ኣብቲ ዓዲ ንዝካየድ ዝተፈላለየ ስርሓት ድማ ብምቕሉል እጃሞም የበርክቱ። ደብረጽዮን ተኽለጽዮን ይበሃል፣ ተወላዲ ዓዲ ሃዘጋ። ብዝኾነ እዚ ሎሚ መዓልቲ ውዒልናዮ ዘለና ብጣዕሚ ጽቡቕ፣ ምኽንያቱ ተኽሊ ማለት ጽላል ማለት እዩ። ገዛ ኩሉ እዚ ዘሎ ዝነብር ህዝቢ ሕብረተሰብ መጀመሪ ባይትኡ ብተኽሊ እዩ። ሕጂ ኸኣ ተኽሊ ኣብዚ እዋን እዚ፣ እዚ መንገድና እዚ ኣልሚዕናዮ ዘለና ሓደ ጽቡቕ ንምርኣይ፣ ካልኣይ ነገር እውን ተኽሊ ክትብል ኮለኻ ታተን መበልን ናይ ሓደ ሕብረተሰብ ማለት እዩ። ሕጂ ንሕና ኸኣ ተኽሊ ማለት መበገሲ ህይወት ናይ ፍጡር ወዲ ሰባት ስለ ዝኾነ ንተኽሊ እዚ ብዚ ክትሪእዎ ዝወዓልኩም መንእሰይ ልክዕ ከም ነብሱ ከምቲ ህፃን ክዓቢ ከሎ ኮስኪሱ ዝዕብዮ ልክዕ ኮስኪሱ ክዕብዮ ምዃኑ ኸኣ እዛ ሎም መዓልቲ ናይ ተዛረብናዮ ትርጉም የብሉን። ብዓይንኹም ሪኢኹሞ ኣለኹም። ካብዚ ንስኹም ሪኢኹሞ ዘለኹም ንሕና ኸኣ ሓላፍነት ወሲድና ንኽንዕወተሉ ኸኣ ብጉሳት ኢና። ንልምዓትን ገስጋስን ዝግበር ጾር ህዝብን ሃገርን ወትሩ ኣብ እንግድዓ መንእሰይ እዩ ዝሕዘል። ማእገር ናይቲ መንእሰይ ከኣ ብሓላፍነት ዕማሙ ብብቕዓት ከሰላስል ሕልናውን ሓላፍነታውን ግዴታ ይህልዎ። ንኹሉ ክኽእል ንሱ ምዕራፍ፣ ንሱ መገዲ፣ ንሱ ጉዕዞ፣ ንሱ ታሪኽ ስለ ዝኾነ። መንእሰይ ማለት ኣብ ዝኾነ ባይታ ከድካ ዓንዲ ናይ ሓደ ሕብረተሰብ ብምሉእ ማለት እዩ። ሕጂ መንእሰይ ነዚ ምጅማር ጥራይ ዘይኮነ ክሳብ መወዳእታ ወለዶ ወለዶ እንዳተተኻኽአ ዝኸይድ ተኽሊ ከኣ እንዳተወራረሰ ክኸይድ ዝኽእል ፍጥረት ስለ ዝኾነ ኣሚኑ ነዚ ተኽሊ እዚ ጀሚርዎ ኣሎ። ብድሕሪኡ ዘዝመጸ እውን ነዚ ተኽሊ እዚ ጽቡቕ ንኽርኢ ተበጊሱ ኣሎ። መንእሰይ ከኣ እዚ ኣብዚ ሎም መዓልቲ ክትርእይዎ ዘውዓልኩም ብምሉኡ መንእሰያት ብሓደ ንሕና እዞም ኩሎም መንእሰያት ኣብዚኣ ብሓፈሻ ክትርእዩና ዝወዓልኩም መንእሰያት ሃዘጋ ከምዛ ክትርእይዋ ዝወዓልኩም ሓደ ርእስን ሓደ ባህርን ኮይንና ብሓባር ነዚ ህይወት እዚ ጠሪፍና ነዚ ተኽሊ እዚ እውን ኣማዕሪግና ንህዝብናን ንሃገርናን ክንከውን ድልዋት ኢና። ኣብቲ ኣጋጣሚ ምስ ገለ ካብቶም ተሳተፍቲ ናይቲ ዝካየድ ዝነበረ ናይ ምግራብ ማእቶት ኣብ ዘዘራረብናሉ ኸኣ፣ ዓለም ንዳሕራይ ቃድራ ንበዓል ብዕራይ ይብሉ ኣቦታት። ዓለም ንዳሕራይ እያ። ኣቦታትና ሓሊፎም፣ ኣቦታትና ኸኣ ታሪኽ ዘለዎም እዮም። ሕጂ እውን ደቅና ን30 ዓመት ተዋጊኦም። ድሕሪ 30 ዓመት ከኣ፣ ዋ፣ ንሕና ኣብዚ ዘለናዮ እዞም ኣነ ዝዓብዮም፣ ንኢትዮጵያ ዝኣኽሉ 60 ሚልዮን፣ 5 ሚልዮን ክንዋግኦም ከለናስ፣ ብሓቂ ድዩ ክከኣል? ኣይከኣልን እዩ ንብል ነርና። ደቅና ግን ብእምነት ነዚ ዕጡቓት ኮይኖም 30 ዓመት ኣብ በረኻ ቆጽሊ በሊዖም፣ ጾሞም እናሓደሩ፣ ንሕና እውን ማይ እናቀባበልና፣ ኣብ ዝኸዱ እግሪ እግሮም እዚ ናጽነት እዚ ረኺብናዮ። ሕጂ እውን ንሕና ንዓኹም ዘለዋኩም መንእሰይ፣ እዚ ዓዲ እዚ ብበጃኻ ብቕድሜኻ ኣይመጸን፣ ብደም እዩ መጺኡ። እዚ ብደም ዝመጸ ዓዲ ተጠንቂቕና ንሓዞ። ቅድሚኡ እውን እዚ መንግስትና ትሪእዎ ኣለኹም 3 ኪሎ ሜተር ዝኣክል ለሚዑ ኣሎ። ክንደይ ሽሓት ገረብ ኣለና ኣብዚ። ሕጂ እውን እዞም ደቅና ኣምጺኦሞ ዘለዉ ንጽርግያ መልክዕ ሂቡ ንኹሉ ጋሻ እናኾራዕናን እናተሓጎስናን ክንነብር ኢና። ስለዚ ንዕኡ ክንገብር እግዚኣብሔር ጸግኡን በረኸቱን ይሃበና። ቅድሚ ሕጂ ተገሪቡ እዚ መጠን 5 6 ኪሎ ሜተር ንጥቀመሉ ንስስየሉን ኣለና። ሕጂ እውን እዚ ገረብ እዚ እውን ምሕላው ኣድልዮ፣ ምክንኻን ኣድልዮ፣ ምስታይ ኣድልዮ፣ ምርኣይ ኣድልዮ። ናይ ብሓቂ እዞም መንእሰይ ኮነ ኢሎም ክሰርሕዎ ክከናኸንዎ ይግባእ እዩ። ዝኾነ ይኹን ብዛዕባ እዚ ሕጂ ንሕና ክንብል ከለና ነዚ እፎይታ እዚ ረኺብናዮ ዘለና ድማ ብዝኾነ ይኹን ናይ ብሓቂ ነገር ክንደይ ጻዕርን ክንደይ ድኻምን ክንደይ መስዋእትን ክንደይ ትንፋስን ዝሓለፎ ናጽነት እዩ። እዚ ብቐንጠብጠብ ኣይመጸን እዩ፣ ብሕሹኽሹኽ ኣይመጸን፣ ብመስዋእትን ብደምን እዩ መጺኡ። ብዕጽምቲ ደቅናን ኣሕዋትናን እዩ መጺኡ ዘሎ። ነዚ ኸኣ ምሕላው ኣድልዮ። ስጋዕ ሕጂ እውን እዚ ነገር እዚ እውን ኣይዓረፈን ኣሎ። እፎይ ኣይተባህለን፣ ኣብ ቃልሲ እዩ ዘሎ። ብዝኾነ ይኹን ንሕና ከምዚ ኢልኩም ምምጻእኹም፣ ንሕና ከምዚ ንምጽናሕና፣ እንቋዕ ብሰላም መጻእኹም፣ እንቋዕ ብሰላም ኣራኸበና መድሃኔ ኣለም። ምግራብ ኩሉ ገሊጾሞ እንድዮም። እዚ ገረብሲ መፋጥርቲ ሰብ እዩ። ሰብ ኣብ ኤደን ገነት ኣትክልቲ ዘለዎ፣ ካልእ ዘለዎ ኩሉ ተፈጢሩ ማለት እዩ። ምስ ህይወት ናይ ሰብ ከኣ ተተሓሓዘ እዩ። ስለዚ እዚ ምድግጋም ተደይ ኮይኑሲ ካልእ ዝብሎ የብለይን ኣነ። ኣብቲ ታሪኽ ግን እዚ ናይ ጅግና ራእሲ ወልደሚካኤል ተናኺፎሞ ጽቡቕ ገይሮም፣ ወዲዛ ዓዲ ስለ ዝኾኑ እምበር ብዛዕባ ሃዘጋ ኣይነበረን እቲ ዘረባ። ሃዘጋ ዝተወልዱሉ ዝናበሩሉ መናሃሪኦም ስለ ዝኾነ ሃዘጋ እምበር። ሃዘጋ ኩሉ እዚ ኤርትራ መታሕት ከይተረፉ ኣብቲ ክተት ኣትዮም እዮም። ሳሕል እዚ ሕጂ መናሃርያ ኮይኑ ዘዐወተና ሳሕል ራእሲ ወልደሚካኤል ከዓ ነይሮም እዮም ማለት እዩ። ኣብኡ እዮም ዓጢቖም፣ ኣብኡ እዮም ተዳልዮም መፂኦም ኣብዚ ስዒሮሞም ንወረርትና እዚኦም ናይ ሃፀ ዮሃንስ ሰራዊት። ኩሉ ኤርትራ ተሓጋጊዙ እዩ ዝከላኸል ነይሩ እሞ ዓድና ድማ ዓንዲ ዓንዲ እዩ። ብፍላይ ትምስገኑ ኣብዛ ዓዲ ዘለኹም፣ ኣብዚኣ ስራሕ ናይዛ ዓዲ እዩ። ንሕና ቁሩብ ኣብዚ ኣለና፣ ኣስመራ ኣለና፣ ኣብ ካልእ ጫፍ ዓለም እውን ኣለና። ግን ኤሪትራዊ ኩሉ ነገር ዓዱ መሰረቱ ኣይርስዕን እዩ። እሞ ንኩሉ እዚ ዝጠራንፍ ስለ ዝኾነ እዚ በዓል ጽቡቕ ብዓወት ተዛዚሙ ኣሎ እብል። ኣነ ብወገነይ ሕጉስ እየ። ክብረት ሃብኩም። ብዛዕባ እቲ ኣቐድም ኣቢሉ ኣብ ቤት ትምህርቲ ይኹን ኣብ ቤት እምነት፣ ከምኡውን ኣብቲ ኩሎም ኣቐድም ኣቢሎም ዝነበሩ መበቆላውያን ኣግራቡ በሪሱ፣ ንዕርቃን ተቓሊዑ ባዲሙ ዝጸንሐ ማይ ኩዖ ደም ሰብኣይ፣ ብህዝብን ተምሃሮ ክረምታዊ ማእቶትን ለሚዑ ብግቡእ ተዓቂቡ፣ ብኸም ቀላሚጦስ፣ ጽሕዲ፣ ኣውሊዕ፣ ጨዓ፣ ታህሰስ፣ ኣርጉዲ፣ ጣጥዕለ፣ ንሕባ፣ ዕረ፣ ሒሖትን ካልእን ለሚዑ ንምርኣዩ ባህታ ዝፈጥርን ንባህርያዊ ብዙሕነት ዘንጸባርቕ ኮይኑ ዝርከብ ዘሎ ቦታ ኣመልኪቱ ከብርህ ከሎ ኸኣ ኣቶ ኢሳቕ፣ እዚ ቤት ትምህርቲ ኣብዚ ጥቓና ዘሎ ንሪኦ ዘለና፣ ቀደም ዋላ ሓንቲ ቀላምጦስ ኣይነበረቶን። እዚ መንግስቲ ቀጽሪ ግበሩ ምስ በለና፣ ንሕና ቀጽሪ ምስ ገበርናሉ፣ ብሊኮቲ፣ ሲሜንቶ፣ ሑጻ መንግስቲ ምስ ቀረበልና፣ ናይ መሰረት ጥራይ እምኒ ባዕልና ኣእቲናዮ። ጉልበት እውን ናህና እዩ። ብድሕሪኡ ኩሉ ምስ ሰራሕናዮ ኸዓ መንግስቲ ገረብ በሉ ገርቡ ምስ በለና እውን ብታሕጓስ ተቐቢልና ኸዓ ንሕና እንሆለ ብዓይንኹም ቀጠልያ ጌርናዮ። በዚ እውን ኣብ ቤተ ክርስቲያናት ኣሎ፣ ኣብዚ ሕክምና ኣሎ፣ ኩሉ ተገሪቡ እዩ ማለት እየ። እዚ ታሕታይ ቤት ትምህርቲ እውን ከምኡ ኣሎ ማለት እዩ። እዚ ኩዖ ማይ ደም ሰብኣይ ዝበሃል እውን ካብዛ ጥቓ ገዛ ዓንተወይ ዝርኤናያ ጀሚርካ ልዕሊ 5 ኪሎ ሜትር ዝኸውን ብህዝብን መንግስትን ዝተገረበ እዩ። ኣብኡ ክትርኢ ከዓ ሕጂ ኣዚኻ ደስ ይብለካ። ክንደይ ኣውሊዕ ኣሎ ኣብኡ፣ ክንደይ ክልዓው ኣሎ፣ መንግስቲ ፈልሲ ብደምፆ መሰረት ማለት እዩ። ሓፋሽ ህዝብና ከዓ ኣብ ጎኑ ጠጠው ኢሉ ዋላ ጥሪት የቕርበሉ፣ ገለ የቕርበሉ፣ ዱር ኮይኑ ኣሎ ማለት እዩ። ስለዚ ኣዝዩ ጽቡቕ ዝኾነ መሬት ከዓ ተገሪቡ ኣሎ። ኣብቲ ኣጋጣሚ ዝረኸብናዮ ኣብ በዓል ስልጣን ኣግራብን እንስሳ ዘገዳምን ዞባ ማእኸል ክኢላ ምግራብ ኣቶ ኪዳነ ተኽለ ኣብ ዘዘራረብናሉ ኸኣ፣ ምግራብ ንዓናስ ከም ሃገርን ህዝብን ናይ ምንባርን ዘይምንባርን ሕቶ እዩ። ማለተይ ንሕና እንድሕር ኣገሪብና ሓመድናን ማይናን ስለ ንዕቅብ ህላዌና ውሑስ ክኸውን እዩ። እንድሕር ዘይገሪብና ግን ሓመድናን ማይናን ብፍግረመት ሓፂቡ ስለ ዝኸይድ ህላዌና ኣብ ሓደጋ ምልክት ክኣቱ እዩ። ምኽንያቱ ንዘርኦ እኽሊ ኣብ ኣኻውሕ ክኸውን እዩ፣ ንዘርኦ ገረብ ኣብ ከውሒ ክኸውን እዩ። ስለዚ እንድሕር ዘይገሪብና ዝያዳ ኣብ ሓደጋ እንዳተቃላዕና ኢና ክንነብር። ብተወሳኺ እውን ከም ዞባ ማእኸል እተን ስትራቴጂካውያን ዲጋታት ዝበሃላ ዲጋ ተኮር፣ ዲጋ ማይ ነፍሒ፣ ዲጋ ኣድሸኻ፣ ነዚኣተን እንድሕር ዘይገሪብና ብድበ ስለ ዝመልኣ ዋላ ዝስተ ማይ እውን ኣብ ሓደጋ ክንኣቱ ኢና። ብዘይ ማይ ከዓ ወዲ ሰብ ክነብር ኣይክእልን እዩ። ስለዚ ንዓና ምግራብ ናይ ምንባርን ዘይምንባርን ሕቶ እዩ። ስለዚ ነፍሲ ወከፍ ሰብ ንህላዊኡ ክብል ከገርብ ክኽእል ኣለዎ። ሕጂ ካብዚ ብምብጋስ መንግስቲ ኤርትራ ካብ መበገሲኡ ካብዚ ንብሎ ዘለና ቦታታት ጀሚሩ ከትርታት ብምስራሕ፣ ዘላታት ብምስራሕ፣ ናይ ምግራብ መደባት ብምክያድ ኣብ ምርብራብ እዩ ዝርከብ። ሕጂ በዚ መሰረት ኣብ ዞባ ማእኸል ሸውዓተ ዓበይቲ ማይ ኳዕታት ኣለዋና። ንሳተን ከዓ ደም ሰብኣይ እዚ ዘለናዮ ከባቢ ማለት እዩ። እዛ ዓዲ ከዓ ሃዘጋ ኮይና ኣብ ማይ ኩዖ ደም ሰብኣይ እያ ትርከብ። ማይ ኩዖ ከዓ ክሳብ 600-700 ሄክታር ዝኸውን ካብቲ ተዘሪኡ ዘሎ ወይ ተገሪቡ ዘሎ ቦታታት ሒዛ ትርከብ። ቅድሚ ሕጂ እቲ ኣቐዲሙ ዝተተኽለ ቆሪፆም ኣብ መዓላ ኤሌክትሪክ ኣብ ምእታው ማይ ኣውዒሎሞ እዮም። ከምኡ ከዓ ንኻልእ ንጥፈታት የካይድዎ ኣለዉ። እዚ ናይ ሎማዓንቲ ስራሕ መቐፀልታ እዩ። ናይቲ ክካየድ ዝፀንሐ ስራሕ ሲ መቐፀልታ እዩ። ከምዚ ክጠቕሰልካ ዝፀናሕኩ ኣብ ቤት ትምህርትታት ኣልሚዕና ወዲእና ኢና። ኣብ ከባቢ ቤተክርስትያን ኣልሚዕና ወዲእና ኢና። ሕጂ እቲ ቁሩብ ሃጓፍ ዝነበረ ኣብዚ ደረት መንገዲ እዩ። ነዚ ደረት መንገዲ ከዓ መደብ ተገይሩሉ ሎማዓንቲ ኣብዚ ናይ ሃዘጋ ኣብ ደረት መንገዲ ጉድጓድ ኩዒትና ክንተክል ውዒልና። ብዓይነት ሓደ ጀካራንዳ እዩ፣ ኣውሊዕ፣ ግራቪልያ፣ እዞም ሰለስተ ዓይነት ተኺሎም ኣለዉ። ብዛዕባ ኣተሓሕዝኦም ዝምልከት እቶም ዓዲ ብኣገባብ ከም ዝሕዝዎ፣ ማይ ከም ደስትይዎ፣ ልዕሊ ኩሉ ከዓ ንመንእሰያት ወዲቦም ስለ ዘለዉ ተስፋ ዘለዎ እዩ። ሕጂ እቶም መንእሰያት ተወዲቦም ንሕና ማይ ክነስቲ ኢና፣ ክንኩስኩስ ኢና ይብሉ ኣለዉ። ፅቡቕ ኣብነት እዩ። እሱ ጥራሕ ዘይኮነ ግን ብመልክዕ ሓምላይ ክለብ ተወዲቦም ንጥፈታት ከካይዱ ብመንገድና እውን ፃዕርታት ክካየዱ እዩ። ገረብ ብጣዕሚ ፅቡቕ እዩ። ንሃገር ልምዓት እዩ፣ ንሃገር ከዓ ግርማ እዩ። ከምኡ ድማ ገረብ ብዙሕ ጥቅምታት ኣለዎ። ኣብቲ ናይ ዌዘር ናይ ማይ ምስሓብ እውን ብዙሕ ዕድላት ዘለዎ እዩ። ካብ ምድረ በዳ ኮይኑ ነቒፁ ዝኸውን ሲ እንድሕር ጠሊ ኣለዎ ኮይኑ ማለት እቲ ህይወት ኣሎ ማለት እዩ። ሕጂ ገረብ ምትካል ኣነ ዓቢ ነገር እየ ዝብሎ። ንግዚኡ የፅለካ፣ ንዳሕራይ እንተዓበየ እውን ዕንጨይቲ ክኾነካ ይኽእል፣ ገዛ እውን ክስራሕ ይከኣል እዩ፣ ብዙሕ ነገር ክገበር ይከኣል እዩ። እዛ ዓዲ እዚ ከዓ ኣቦታት ከም ዘዘንትውልና ወይ ኣዴታትና ከም ዘዘንትዋልና ዱር ነይሩ እዩ ዝበሃል። እቲ ዱር ነይሩ እንታይ እዩ? ኣውሊዕ ነይሩ፣ ሰራው ነይሩ፣ ኪላኣው ነይሩ፣ ሒሖት ነይሩ፣ ኩሉ በብዓይነቱ ዕንጨይትታት እዚ ገረባት ነይሩ እዩ። ግን ብሰንኪ ፀላእን ብሰንኪ ውግኣትን ብሰንኪ ዘይምቕሳንን እናጠፍአ እናበረሰ ከይዱ በሪሱ ከዓ። ሕጂ ድማ መቸስ ድሕሪ ነዊሕ ስቃይን ሽግርን መከራን ድሕሪ ነዊሕ መስዋእትን ከዓ ሃገር መፅያ። ሃገር መፅያ ከዓ ይትከል ይግረብን ኣሎ። ነዚ እውን ሕጂ እውን ብዙሕ ነገር መስዋእቲ ክድልዮ እዩ። በዚ ጥራይ ኣይሓልፍን እዩ። መስዋእቲ ክድልዮ ማለት እንታይ እዩ? ማይ ምስታይ የድልዮ፣ ምኹስኳስ የድልዮ፣ ምርኣይ የድልዮ፣ ዕቃብ የድልዮ። ብዙሕ ነገራት እውን ሕጂ እውን ክፍፀም ክኽእል ኣሎ። እቲ መንእሰይ ተወሊዱ ዘሎ ሎማዓንቲ ንሕና ንፎርማሊቲ ኢና መፂና እምበር እዚ ስራሕ እዚ ናይ መንእሰያትን ናይ ንኣሽቱን ጥራይ እዩ። ንዖም እዩ እዚ ሃገር፣ ንዖም እዩ እዚ ዓዲ። ንሕና ድማ ከም ኣቦታት ተስፋ ንቦም፣ ኣጆኹም ንብሎም፣ ኣብ ጎኖም ከዓ ንስለፍ። ስለዚ ዝጎደለ ነገር ሓደ ሓደ ጎደል ክኽእል እዩ። ኩልና ተሓባቢርና ደቂ ዓዲ ዘይንገብረሉ ምኽንያት ዘሎ ኣይመስለንን። ገዚኡ ከዓ በቲ ዘሎ ይጀመር እሞ እንቋዕ ተጀመረ። እቲ ቀንዲ ነገር ምጅማር እንድዩ። እንቋዕ ተጀመረ፣ ምግራብ ጀሚሩ። ስለዚ ኣብቲ ዘለኻዮ ሰዓት ጥራይ ኢኻ ንሰብ ፅቡቕ ክትገብር ትፅዕር። እንተኾነ ኮይኑ እቲ ቀዳሞት ሓሊፎም ንሕና ከዓ ኣለና። ምዕባይናም ኣለዉ፣ ኣቦታትናም ኣለዉ፣ ዘለዉ ኣለዉ፣ ዘየለዉ ኣለዉ፣ ዝኸዱ ኣለዉ። ከምዚ እዩ እታ ዓለም። ጻዕሪ ስራሕን ሓርኮትኮትን ምስ ንጹር ራእን ዕላማን ተሳንዮም ንቐጻሊ ስራሕ ይዕድሙ። ስራሕ ቀጻልን ዘየቋርጽን ምዕባለ ብምዃኑ፣ እቲ ዝተበጽሐ መበገሲ፣ እቲ ዝማዕደው ድማ ንቐጻሊ መንጸፍ ስለ ዝኸውን፣ ስራሕ ኣየቋርጽን፣ ይቕጽል። ንምዕባለታቱ ድማ የማዕዱ። ዓብን ንእሽቶን መሰረታውን መሰጋገርን ብስራሕ ጥራይ እዩ ዝብጻሕ። ነዚ ኣብ መላእ ሃገር ብዓቢ ተስፋን ጻዕርን ክብጻሕ ዝድለ ዘሎ ሸቶ ንምምላእ ምቕሉል ኣበርክቶ ይካየድ ኣሎ። እምነ መሰረት ኤርትራዊ ኣተሓሳስባ ማሕበራዊ ፍትሒ ንምርግጋጽን ማሕበራዊ ኣገልግሎት ናብ ኩሉ ብማዕረ ንምብጻሕ ዝተፈላለየ ዓይነት ስርሓት ይሰላሰል ኣሎ። ህልውን ሕሉፍን ብምውዳር ኣብ ጸዓት፣ ትምህርቲ፣ ጥዕና፣ ቀረብ ዝስተ ማይ፣ መጓዓዝያ፣ ሕርሻ ወዘተ እምነ ኩርናዕ ኣገደስቲ ጉዳያት ኣብ ኤርትራ ጽቡቕ መንጸፍ ተዋዲዱን ይዋደድ ኣሎን ክበሃል ይከኣል። ዳርጋ ኩሉ ማሕበራዊ ኣገልግሎታት ሙሉእ ዕጥቂ እዩ ዘለና ብመንግስትና ማለት እዩ። ቀዳመይቲ ኣብ 2004 ኤሌክትሪክ ዝርግሐ እንሀሎ ማለት እዩ። እዚ ነፍሲ ወከፍ ገዛ ኣብ ጸላም ዝነብር የብልናን፣ ሳላ መንግስትና ማለት እዩ። ኣብ ርሑቕ ገጠራትን ከተማን ማዕረ ተመዓራርዩ ኣሎ ማለት እዩ። ሙሉእ ብሙሉእ እዩ እዚ ዕጥቂ እዚ። እዚ ኣድሓነት ንብሎ እውን ኣዴታትና ኣንስትና ካብ ትኪ መዓር ካብ ገረብ ብዙሕ እውን ንምህላኽ ኣድሒንዎ ነፍሲ ወከፍ ገዛ ኣለዎ ኣድሓነት። ብርሰት ኣግራብ ንክዕቀብ ምእንታን እዩ። ገና ከማን ብኻልእ መንገዲ ንደልዮና ገረብና ዋላ መወፅ ከይተሰብረት ከምቲ ዓቢ ብኻልእ ምዕባለ ኤሌክትሪክ ዝተተሓሓዘ ኢና ንጽበ ማለት እዩ። ገረብ ከይትንከፈና። ንቐረብ ዝስተ ማይ ኣመልኪቱ ከብርህ ከሎ ኸኣ ኣቶ ኢሳቕ፣ ማይ ናይ ነቑጣ ሽዱሽተ ነቑጣ ኣለና። ማይ ካብዚ ኣለና። ታንከር ኣብዚ ሪኢኹሞ ትኾኑ፣ ኣብዚ ጥቓ ቤት ትምህርቲ ኣሎ። ኩሉ ኣካላት ከኣ ማይ ኣለዎ ኣብ ነፍሲ ወከፍ። ቤተ ክርስቲያን ናቱ ኣለዎ። ማይ ቤት ትምህርትና ኣብ ውሽጢ ኣሎ። ቆልዓ ገዛ ገዛ ኣትዩ ማይ ዝሰትየሉ የለን። ሰዓል እንዳማቱ ዝሽከመሉ የለን። ነፍሲ ወከፍ ኣብ ቤት ትምህርቲ ኣሎ። ሕክምና ኣሎ ንባዕሉ ናቱ ማይ ኣለዎ ኣብ ውሽጡ ማለት እየ። በዚ ማይ እዚ ቤተ ክርስቲያን ከይተረፈ ቤተ ክህነትና ኣብታ ውሽጢ እዮም ዝሰትዩ ማይ እዮም። ኣደ 1 ኪሎ ሜትር ወይ 2 ኪሎ ሜትር ከይዳ ማይ ትወርዶ ብዝባና የለን። ጥራሕ ነናይ ገዛ ቡምባ እዩ ተሪፍዋ ደኣ እምበሪ ኣብታ ከባቢኣ ነናታ ሽዱሽተ ናቑጣ ኣብ ጥቓ ጥራይ ዘሎ። ከም ዘለናያ ቤት ትምህርቲ ናቱ ኣለዎ፣ ሕክምና ናቱ ማይ ኣለዎ፣ ቤተ ክርስቲያን ናቱ ኣለዎ። ኩሉ መሓውር ህዝቢ ዝግልገለሉ ዝኾነ ኣብኡ ውሽጢ ኣሎ ማይ። ጥዑይ ኮም ውጽኢት ናይ ጥዑይ ኣከባቢ እዩ። ጥዑይ ስድራ ቤት ድማ ውጽኢት ጥዑይ ኮም እዩ። ስለዚ እቲ ብቐዳምነት ክህሉ ዘለዎ ጥዑይ ኣከባቢ እዩ። ጽሬትን ንጽህናን ዘይብሉ ኣከባቢ ጠንቂ ናይ በበይኖም ዓይነት ሕማማት እዩ። ኮም ብውሽጣዊ ዓቕሚ ስድራ ቤታዊ ሽታ ኣልቦ ዓይኒ ምድሪ ሰሪሑ ናይ ምጥቃም ባህሊ ምስ ዘማዕብል ኣገዳስነቱ ዕዙዝ ይኸውን። ብሕልፊ ኸኣ ቆልዑ፣ ናይ ዕድመ ሰብ ጸጋ፣ ሕዱር ሕማም ዘለዎም ይኹኑ ስንኩላን ከይተሸገሩ ኣብ ቀረባ ክረኽቡ ምኽኣሎም እቲ ካልእ ጽቡቕ ዕድል እዩ። ኩላህና ዓይኒ ምድሪ ሸቓቕ ኣለና፣ ሽታ ኣልቦ ማለት እዩ። እዚ ኣብ ካንሸሎና ኹን ኣብ ውሽጢ ብሕጊ ተሰርሐ ኣሎ። ጽፉፍ ዓይኒ ምድሪ ማለት እዩ እዚ። ስለዚ ኩላህና ነፍሲ ወከፍና ኣብዚ ንብሎ ዘለና ባይታ እንድሕሪ ሽንትና ሃልዩ ኣብ ግዳም ዘርጋሕጋሕ ዝበለ የብልናን ማለት እዩ። ካብዚ ተበጊስና ኸኣ ነፍሲ ወከፍ ዝኾነ ሰብ ውጽኣት ሕማም ተላገብ ክሕዞ ኣይክእልን እዩ። ኣብ ነናህና ስለ ዘለና ማለት ሕሙምና ኣብ ገዝኡ፣ ሓራስና ኣብ ገዛኣ እያ ቀልቀላ። ኮማዊ ሰረት ማዕረ ሓላፍነት ተሰኪምካ ዝካየድ ነንበይኑ ዓይነት ንጥፈት ውጽኢቱ ብሎምን ብጽባሕን ዝምስከር እዩ። ሰብ ወርቂ ዝፈጥር ወርቂ እዩ። ብስራሕ ድማ መነባብርኡ ይኹልዕ። ዓይነት ህይወቱ ናብ ዝለዓለ ጠርዚ የብጽሕ። ከም ኣካል ማሕበራዊ ፍትሒ ካብ መሰረት ኣትሒዙ ዝህነጽ ቁጠባዊ ልምዓት ውሑስ ቀጻልነትን ዘላቒ ዕብየትን ከም ዘረጋግጽ ታሪኽ ይነግር። እዞም ሎሚ ነዚ ኣንጉዕ ሓሳብ ሒዞም ከም ኣብ ኩሉ ኩርናዓት ኤርትራ ዝካየድ ዘሎ ኣብ ምዕቃብ ሓመድን ማይን ዘተኮረ ስርሓት ኣብ ቀረባ መጻኢ ዓቢ ምዕባለ ክጭበጥ ከም ዝከኣል ከም ዝስዕብ ክብል እዮም ዘብርሁ። ብሓቂ ትንቢት እንድዩ። ድሕሪ 10 ዓመት ምስተን ምዕቡላት ዓድታት ተሰሪዓ ክንሪኣ ዓብዪ ትንቢት እዩ ዘለና። ሃዘጋ ዋላ ሃገርና። ምኽንያቱ ኤርትራ ከም ኤርትራ ምስ ካልኦት ምዕቡላት ሃገራት፣ ኤርትራ እንድሕር ማዕቢላ ብሃገር ደረጃ ኸኣ ሃዘጋ ንብላ ዓዲ ኸኣ ሓንቲ ካብአን ስለ ዝኾነት ናብ ዕቤታ ክትስጉም ምዃና ኣይንጠራጠርን ኢና። ድሕሪ 10 ዓመት መጺና ብጥዕና ኣጽንሓና ናብ ምዕቡል ቦታ ተቐይራ ክትጸንሓኩም እያ። ንሕና ኸኣ ንጽንሓኹም ብዘየጠራጥር ማለት እዩ። ባሕርና ዓሳታት ኣሎ፣ ጨው ኣሎ፣ ነዳዲ ትሕቲኡ ኣሎ፣ ንጹር እዩ ማለት እዩ። ማዕድናት ወርቂ እውን ኣብ ነፍሲ ወከፍ መሬት፣ ዋላ እዚ ረጊጽናዮ ዘለና ሕጂ ማዕድን እዩ። ግዜን ቦታን ስለ ዘይተረኸበ ደኣ እምበሪ ኩሉ ወርቂ እዩ ማለት እዩ። ዋላ ዝፈልጡ መጺኦም ኣብ 92 ናይ ምርምር ኢሎም ዝመጹ ዚንጎ ዘሎ ይብሉና ነይሮም። ኣነ ኣብቲ ግዜ እቲ ንሕተተሉ ነይርና። ሓጺን ኣብዚ ኣሎ ይብሉና ነይሮም። ኣብዛ መሬት እዚኣ ጥራሕ ኣልማዝ ጥራይ ኣብዚ ኣሎ ድየሉና ኣብታ ግዜ እቲኣ ብሕጽር ዝበለ ደኣ እምበር ኩሉ ኣብዚ ባታ እዩ ዘሎ እሞ ሃብታማት ኢና ስለ ዝበሉና ብተግባር እውን ርኢናዮ ኢና ማለት እዩ። ኤርትራስ ኩሉ እንትናኣ ወርቂ እያ። ሰባ ወርቂ እዩ፣ መሬታ ወርቂ፣ ባሕራ ወርቂ። መጻኢ ኤርትራ ድማ ልክዕ ተበጊሱ ነይሩ፣ ተኾሊፉ። ስለዚ ዝኾነ ኮይኑ ህዝቢ ኤርትራ ሓያል እዩ፣ ተቓላሲ እዩ፣ ነኻሲ እዩ፣ ብርቱዕ እዩ ህዝቢ ኤርትራ። ተጻዊሩ ከኣ ኣብ ዘሎ ደረጃ በጺሑ ኣሎ። ሕጂ እውን ክቕጽል እዩ፣ ክቕጽል እዩ። ግስግስ እዩ ህዝቢ ኤርትራ። ዝመጽእ ዘሎ ዓወት ፊቸር እውን ኣለዎ። ዝረኣየካ እኮ እዩ እቲ ፊቸር ዝመጽእ ናይ ኤርትራ። ኤርትራ ሃብታም እዩ። ኣብ ርእሲ ማዕድን እኮ እያ ዘላ ኤርትራ። ሃብታም ሃገር እኮ እዩ ኤርትራ፣ ድኻ ኣይኮነን። ስለዚ ቅሳነት ጥራይ እዩ ዘድልየና ህዝቢ ኤርትራ።